እዙይ ድምጽ ራዲዮ ኤረናይ على ዜና ሕብረት ኤሮጳ ስደተኛታት ብሕጋዊ መገዲ ናብ ኤሮጳ ከኣትውሉ ዝኽእሉ እማመ ይዝትየሉ ከም ዘሎ ካብ ብራስለስ ዝተመሓላለፈ ዜና መልኪቱ እቲ ምስ ዋሕዚ ስደተኛታት ካብ ዩክሬን ተተሓሒዙ ዝዝተየሉ ዘሎ እማመ ዜጋታት ኤሮጳ ዘይኮኑ ወጻእተኛታት ናይ ሓጺርን ነዊሕን መንበር ፍቓድ ተዋሂብዎም ኣብ ስራሕ ክዋፈሩ ዝሕግዝ ከም ዝኾነ ማዕከናት ዜና ገሊጸን ኮሚሽነር ዘቤታዊ ጉዳያት ሕብረት ኤሮጳ ይቫ ጆሃንሰን ነዝብ ዝምልከት ኣብ ዝሃበቶ መግለጺ እቲ እማመ ዘይሕጋዊ ምስጋር ደቂ ሰብ ኣብ መጉዳልን ስደተኛታት ብውሑስ መገዲ ናብ ኤሮጳ ከኣትውን ዝሕግዝ እኳ እንተኾነ ብዓብዪ ግና ኣጋጢሙን ዘሎ ሕፅረት ዓያዪ ጉልበት ዝምልእ ኢላ ብመሰረት መግለጽታ ኮሚሽነር ሃገራት ኤሮጳ ኣብ 2030 ዓመተ ምህረት ብውሕዱ ናይ 7 ሚልዮን ዓያዪ ጉልበት ሕፅረት ከጋጥመን እዩ እቲ ቀሪቡ ዘሎ እማመ ብተወሳኺ ፍሉይ ሞያ ወይ ትምህርቲ ሃልይዎም ኤሮጳውያን ትካላት ዝጠልብኦም እንተኾይነን ናይ መንበሪ ፍቓድ ዝህብ እዩ ታለንት ፑል ዝተባህለ ክፍሊ ከም ዘጠቓልል ተገሊጹ ሃገራት ኤሮጳ ካብ ኣፍሪቃን ኤስያን ንዝመፁ ስደተኛታት ክኽልክላ ጸኒሐን ኣብ ውሽጢ ሒደት ኣዋርሕ ልዕሊ 5 ሚልዮን ዩክሬናውያን ስደተኛታት መቐባለን ካብ ሓያሎ ኣህጉራውያን ትካላት ግብረ ሰናይ ነቐፌታ ክቐርበን ጸኒሑ እዩ መንግስቲ ኢትዮጵያ ነቲ ሓይልታት ትግራይ ካብ ክልል ዓፈር ጠቕሊሎም ወፂኦም ተባሂሉ ዝተዘርግሐ ሓበሬታ ናይ ኣሉታ ምላሽ ይብሉ እቲ ፈደራላዊ መንግስቲ ሓይልታት ትግራይ ካብቲ ክልል ከም ዝሰሓቡ ብመገዲ ዋሃብ ቃል ኣቢሎም ድሕሪ ዝሃብዎ መግለጺ ምላሽ ከይሃበሉ ድሕሪ ምጽናሕ እዩ ብዓርቢ 29 ሚያዝያ ነዚ ናይ ኣሉታ ምላሽ ዝህበሉ ዘሎ ኣምባሳደር ዲና ሙፍቲ ኣብ ዝሃቦ ቃል ሓይልታት ትግራይ ካብ 3 ከተማታት እኳ እንተወፁ 3 ካልኦት ከተማታት ገና ኣብ ትሕቲ ቁፅፅሮም ከም ዘለዋ ገሊጹ እቲ ቀንዲ ንኢትዮጵያ ምስ ወደባት ዘራኽብ መስመር ዝርከቦ ኣብ ትሕቲ ሓይልታት ትግራይ ዝርከብ ከባቢታት ረድኤት ብግቡእ ንኸይባጻሕ ዕንቅፋት ኮይኑሎ ክብል እዩ እቲ ዋሃብ ቃል ዝኸስስ ፈደራላዊ መንግስቲ ረድኤት ናብ መላእ ሰሜናዊ ክፋልቲ ሃገር ክባጻሕ ንዝኣተዎ መብፅዓ ጠሊሙ ተባሂሉ ንዝቐርብ ክሲ እቲ ኣምባሳደር ኣብ ዝሃቦ ምላሽ ዝተወፈየ ረድኤትን ውሕስነት መተሓላለፊ መስመራትን ንዝርጋሐት ረድኤት ይቕይዶ ኢሉ መንግስቲ ኢትዮጵያ ናይ መግቢ ረድኤትን መድሃኒትን ናብ ሰሜናዊ ክፋልቲ ሃገር ከይባጻሕ ኮነ ኢሉ ዕንቅፋት ይፈጥራሎ ተባሂሉ ብተደጋጋሚ ክኽሰስ ጸኒሑ እዩ ካብ ሃገራት ምዕራብ ዝተዋፀአ ፍሉይ ጉጅለ ልኡኽ ምስ ወተሃደራዊ ሰበስልጣን ሱዳን ተቃወምቲ ሓይልታትን ዘተካይዱ እቲ ካብ ፈረንሳ ጀርመን ኖርዌይ ዓባይ ብሪጣንያ ኣሜሪካን ሕብረት ኤሮጳን ዝተዋፀአ ፍሉይ ጉጅለ ልኡኽ ኣብ ከተማ ካርቱም ኣብ ዝጸንሐሉ እዋን ኣብ ፖለቲካ እታ ሃገር ንጡፍ ተራ ምስ ዝፃወቱ ዘለዉ በርጊሳውያን ምንቅስቓሳት እውን ዘትዩ ሓይልን ናጽነትን ለውጥን ነቲ ፍሉይ ልኡኽ ኣብ ዝሃቦ መግለጺ ሱዳን ናብ መገዲ ሰላም ዘምርሓ ወሳኒ መገዲ እቲ ብዕልዋ ስልጣን ሒዙ ዘሎ ወተሃደራዊ ጉጅለ ስልጣኑ ምስ ዘረክብ ጥራይ ከም ዝኾነ ሓቢሩ ኣብ ሱዳን ሰላማዊ ፍታሕ ዘናዲ ዝኾነ ኣካል ንጠለብ ሰልፈኛታት ዘማልእን ዴሞክራሲያዊ ለውጢ ንምምጻእ ህዝባዊ ናዕቢ ንዘካይድ ዘሎ ህዝቢ ዝሰምዕን ምስ ዝኸውን ጥራዩ ክዕወት ዝኽእል ክብሉ እዮም ሱዳናውያን ተጣበቕቲ መሰላት መግለጺታቶም ዝህቡ ኣብ መንጎ አልቡርሃንን ሓምዶክን ኣብ ወርሒ ሕዳር ናይ 2021 ዝተገብረ ስምምዕ ዘይቅዱስን ንጠለባት ሰልፈኛታት ዘየማልእን ብምንባር እዩ ዘይተዓወተ ክብል ሓይልን ናጽነትን ለውጥና ዘኻኺሩ እቲ ፍሉይ ልኡኽ ብወገኑ ብዓርቢ 29 ሚያዝያ ዝሃቦ መግለጺ ኣብ ስልጣን ዘሎ ወተሃደራዊ ሓይሊ ንኹሎም ወገናት ሱዳን ዘየሳተፈ ባይቶ ካብ ምቋም ክቁጠብ ተዘይኮይኑ ግና ብኣህጉራዊ ማሕበረሰብ ዓለም ተቐባልነት ከም ዘይህልዎ ኣተሓሳሲቡ ክቡራት ሰማዕትና ዜና ብዝተፈጺሙሎ ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ